ሰላም ቤተሰብ አምናይ ቀደማይ ክፋልና ጋንጎ ናብተን አመንዝራታትና ኸደት ስራሕ ከተማጽአለና ሓተተተን ንርኢ ነርና ጋንጎ ውነተን አጓላት ዋላ ሓደ መዓልቲ አገዲዳተና ይትፈልጥን ብእውን ባዕለን መሪፀን ኣብዚ ህይወት ንከኣትዋ እያ ትገብረን ነዛ ጓል እውን ዝኾነ ዕድል ትህባሞ ኣብ ኣመንዝራ ኮንኪ ዕድል ክምርኣይ ትኽእሊ ኢኺ ተዘይደሊኽውን ስድራ ክተቐቢሎም ክቐትልኺ ወይ ክሸጥኺ ስለ ዝኾነ ሓዲኡ ምረፅ ትብላሞ ሽዑ እተን ኣመንዝራታት ናብ ገዛ ንምኻድ ፍቓድ እንተሓትኣ እውን ሕራይ እያ ኢላ ትሰደ ነይራ ብእውን ጋንጎ ራስ እዚኣ ትበሃል ተቐናቓኒታ ነበረት እዛ ሰብ እውን ኣዝያ ሓያልን ብዙሓት ኣመንዝራታት እውን ኣለዋ እየን እሱ ጥራሕ ዘይኾነ እውን ሙሉእ ሰፈር ተመሓድረ እውን ባዕላ እያ ነይራ ኩሉ ሰብ እውን ራትዛ ዝበለቶ እዩ ዝገብር ነይሩ ኣብ ቀረባ እዋን መረፃ ስለ ዝነበረ ድማ ቀዲማ ቅስቀሳ ትገብር እሞ ሽዑ ጋንጎ ነእታ ሰበይቲ ምሽናፍ ስለ ዝነበራ ናብ ከሪም ትኸይድ ነዛ ሰበይቲ ክስዕራ ይደላ ኣለኹ ኣብዚ ከባቢ ናይ ኣልኮል መኽፈቲ ንገብር እሞ ሚእሳ ዘለዋ ኣመንዝራታት ናባይ ክመፅእ እየን ትብሎ ከሪም እውን ኣብ ሓሳባ ምእታው ኣዝዩ እዩ ዝምቸዎ ብእውን ሓደ ፅረይ ዝበለ ማኪና ይህባሞ ናብ ድሕሪት ከይበልኺ እቲ መረፃ ክትስዕሪ ኣለኪ ይብላ ራትዛ እውን ጋንጎ ኣልኮል መከፋፈሊ ምኽፋታ ምስ ፈለጠት ንፖላይስ ተመልኽት ሽዑ እቶም ፖላይስ ንናይ ጋንጎ ሰፈር መፂኦም ምግልባጥ ይጅምር እሞ ሽዑ ጋንጎ ብዘይ ምንም ስምባደ ሓቢኣቶ ዝነበረት ገንዘብ ነቲ ሓላፊእን መፂኣ ብግቦ ትህቦ እሱ እውን እቲ ገንዘብ ወሲዱ ነቶም ኣባላቱ ዋላ ሓደ ከም ዘየለ ተዛሪቡ ካብቲ ገዛ ንክወፁ ይዛረቦም ራትዛ እውን ጋንጎ ከምቲ ስዕራ ትገንዘብ እሞ ንክተፈራርሓ ብኣካል ትረኽባ ብእውን ዘይፈታተና ንሰባት ብዙሓት ስለ ዝቐተልኩ እስኺ እውን ካብ ናይ ሞትኺ መንገዲ ኣቋረፂ ትብላ ራእትዛ መድረኻዊ ትመርሐሉ መዓልቲ እውን ጋንጎ ናይቲ ከተማ ሰብ ኩሉ ኣኪባ ንኩሉ ህዝቢ ፊልሚ ትጋብዞሙ እቲ ሰብ እውን ነቲ ኣኼባ ገዲፉ ምስ ጋንጎ ይውዕል ራእትዛ ክትሓርቕ ምስ ጀመረት እውን ጋንጎ ናብቲ ቦታ ትመፅእ ሽዑ እውን ራትዛ ኣብዚ ስልጣን ብዙሕ ስለ ዘይትፀንሒ ብእዋን ክተጠቐምሉ ትብላ እሞ ሽዑ ጋንጎ ኣወዳት ከይነኽእዋ ብምባል ኣሲራ ዘቐመጠታ ጓል ኣላ እያ ዝሓበአታ እውን ናይ ኣመንዝራ ጓል ስለ ዝኾነት እዩ ኣወዳት ንከየጥቅዕዋ ብምባል ዝሓበአታ ሽዑ ጋንጎ ነታ ጓል ብስነ ስርዓት ክተመርዕዋ እያ ደልያ እቲ ዝገርም ነገር እውን እዛ ጓል ናይ ኣመንዝራ ውላድ ምዃና ዋላ ሓደ ሰብ ኣይፈልጥን ተተጋሊጹ እውን ዕድለ ኣመንዝራ ምዃን እዩ ነይሩ ጋንጎ እውን ነታ ጓል ኣዝዩ ይፈርሕን ተፈታውን ወዲ ሒዛትላ ነበረት ሽሙ እውን በይ ይበሃል ክዳን ሰፊዩ እዩ ድማ ዝመሓደር ናይ ጋንጎ ክዳን እውን ባዕሉ ስለ ዝሰፈየላ ክዕቅና ምስ መፀ ኣዝዩ እዩ ዝፈርሕ ናይ ልቢ ወቂዒቱ እውን ኣዝዩ እዩ ዝውስኽ ጋንጎ ድሕሪ ሕጂ ከይተፍቅር ዋላ ኣይተሓስቦን ነይራ ምኽንያቱ እውን ኣመንዝራ ኮይና ክተፍቅር ስለ ዘይፍቀደላ እዩ በይ እውን ይፈትዋ እሞ እሳ እውን ኩሉ ግዜ ተሓቑፎ ደኣ እምበር ካልእ ርክብ ንክህልዎም ኣይትደልን ሓሳባ እውን ብዕድመን ስርሓ ኣመንዝራ ስለ ዝኾነት እዩ ነቲ ወዲ ንባዕላ ተዘይገበረቶ እውን ካልእቲ እድብቲ ጓል ተምፅኣሉ ሽዑ ጋንጎ ወርቂ ትሕዝ እሞ ናብ ናይ በይ ገዛ ምስታ ጓል ሕፀ ንምሕታት ትኸይድ ሽዑ በይ ሕራይ ስለ ዘይበለ ኣዲኡ ግን ብዙሕ ወርቂ ስለ ዝረኣየት ሕራይ ትብላ ሽዑ በይ ኣዝዩ ይሓርቕ እሞ እሱ ዝሓሰበ እውን ጋንጎ ትፈትወኒ እዩ ዝብል ደኣ እምበር ኣሕሊፋ ከም ተመርዕዋ ኣይፈልጥን ነይሩ ምንም ዋላ ተገበረት እውን ሓሳባ ከም ዘይትልውጠ ይርዳእ እሞ ጋንጎ እውን ኣዝዮም ኣቐየምቲ ቃላት ትዛረቦ እቶም ቃላት ግን ዋላ ንዓ እዮም ዘሕምዋ ነይሮም ምኽንያቱ እውን ኣዝያ እያ ተፍቅሮ ነይራ ኣብቲ ዝቐፅል መዓልቲ እውን ብዝፀበቐ ነገር ምስታ ጓል ጋንጎ ተመርዕዎ እሞ ሽዑ እቲ ሰብ በኣ ኣዋላ ተገረመ በይና ምስ ኮነት ኣዝያ እያ ትነብዕ ነይራ ጋንጎ ኣብ ንብዓት ተሕልፎ ግዜ ስለ ዘይነበራ ድማ ወፂኣ ፀላእታ ምውድዳር ነበራ ብዙሕ ከይፀንሐ እውን እቲ መረፃ ይካየድ እሞ ጋንጎ እውን ትስዕር ሽዑ እውን ናይተን ኣመንዝራታት ሓላፊት ትኸውን እሞ እተን ጓላት እውን ርእሰን ከድንና ኣይትደልን ነይራ ብእውን ፀፅቡቕ እያ ትመኽረን እቲ ዝገርም ነገር እውን እቶም ባንክታት ኩሎም ነተን ኣመንዝራታት ኣይንኸፍትን ይብሉ እሞ ምኽንያቱ ነእተን ጓላት ኣዝዮም እዮም ዝፀልእወን ነይሮም ጋንጎ እውን ሓሳባ ኣኪባ ብምድፋር ናብ ኣዲኣ ቴሌፎን ትደውል እሞ እቲ ዝገርም ነገር ድማ ኣዲኣ ኣመንዝራ ምዃና ፈሊጣ ስለ ዝነበረት ኣብ እዝና እያ ዓፅያታ እዘን ኣመንዝራታት ኩለን ናብዚ ህይወት ዝኣተዋ እውን ብዘይ ድሌተን እየን ኣትየን ምኽንያቱ ብሰብእተን ወይ ከዓ ብወለተን እየን ተሸይጠን ዝኣትዋ
እቲ ዝገርም ነገር እውን ዋላ ሓደ ሰብ ኣይሓዝነለን ነይሩ። ኩሉ ሰብ እዩ ዝጸርፈን። ብዝገደደ ድማ እቲ ናይ ከባቢ ዘሎ ህዝቢ ካብቲ ቦታ ነቂቐን ንክኸዳ ሰልፊ ይወፅእ እሞ ሓደ መዓልቲ ጋንጎ ናይተን ኣመንዝራታት ቆልዑት ሒዛቶም ናብቲ ቤት ትምህርቲ ትኸይድ። ከይተመዝግቦም ከም ትደሊ እውን ትነግሮም እሞ ሽዑ ጋንጎ ናይ ወርሓዊ ክፍሊቶም ኣብቲ ጣውላ ኮፍ ምስ ኣበለቶ እቲ ዳይረክተር ገንዘብ ክሓዚ ነበለ። ብእውን እቲ ቤት ትምህርቲ ኣዝዩ ሃይማኖተኛ ስለ ዝኾነ ነቲ ዳይረክተር ኢንተርቪው ዝገብር ሓደ ጋዜጠኛ መፅኡ ነበረ። ሽዑ እውን ናይ ጋንጎ ኮንፊደንስ ስለ ዝረኣየ ኣዝዩ ይድነቕ። ዋላ ኣመንዝራ ትኾን ግን ኣዝያ እያ ደፋር ነይራ። እቲ ጋዜጠኛ እውን እስካዕ ትወፅእ ተጸብዩ ናብ ገዚኣ ተኸቲልዋ ይኸይድ። ብእውን በጃኺ ቃለ መሕተት ክገብረልኪ ኢሉ ይሓታሞ። ሽዑ ድማ እቶም ጋውን ኣኽዲና ናብ ቤት ትምህርቲ ዝሰደደቶም ቆልዑት ተኣኪቦም ይመፁ። ሽዑ ንምንታይ ምስ በለቶም መምህራን ከም ዝሰገግዎም ይነግርዋሙ። ኢሳ እውን ነቲ ጋዜጠኛ ምስቶም ህፃውንቲ ፎቶ ንኽስእሎም ትዛረቦሙ። ብእውን እቶም ህፃውንቲ ከመይ ከም ዝሳቀዩ ከም ዘለዉ ኣሕቲሙ ዓለም ንክፈልጦ ንክገብር ትዛረቡ። ሽዑ እውን ሰባት ዓመፅ ገይሮም ናብተን ኣመንዝራታት ምእታው ስራሕ ጠጠም ኣቢሎም እዮም ነይሮም። ናይ ጋንጎ መሓዛኣ እውን ሽዑ ሕርሲ ተታሒዛ ስለ ዝነበረት ብዙሕ ደም ስለ ዝፈሰሳ ትመውት። ሽዑ እተን ኣጓላት ኩለን ሞት ንዕአን ኣዝዩ ጽቡቕ ስለ ዝኾነ ኒታ ሬሳ ኣዝየን የጸባብቓ እሞ ጋንጎ ነዚ ቀብሪ ምስ ፈጸመት እቲ ጋዜጠኛ እውን እቲ መጽሓፍ ሓቲሙ የምጽኣላ። ብእውን ኣብ ሂንዲ ዘለዉ ናይ ኣመንዝራታት ህፃውንቲ ይመሃሩ ከም ዘየለዉ ይዝረብ እሞ ኣብቲ ፕሬዚደንት እውን ይበጽሕ። ብእውን ጋንጎ ትፍምስ እሞ እቲ ጋዜጠኛ እውን እዚ ዕድል ተጠቐሚሉ ሕዚ ኢኺ ተፈላጢት ክትኾኒ ይብላ። ሽዑ እውን ንጋንጎ ኣብ ሓደ መራኽ ትዛረበ ኣለኪ ይብላ እሞ ቅድሚ ሕዚ ተዛሪባ ስለ ዘይትፈልጥ እውን ኣብ ወረቐት ጽሒፉ ይህባ። ኢሳ እውን እቲ ዝሃባ ወረቐት ኣብ ርእሳ ንምሓዝ ኣዝያ እያ ተሸግራ። ጋንጎ ኣብ መድረኽ ምስ ወፀት እውን መን ኢሎም ከም ዘላልይዋ ኩሉ ሰብ እዩ ተደናጊርዎ። ሽዑ ጋንጎ እቲ ጋዜጠኛ ዝፀሓፈላ ናይ ዓርሳ ዝገልጽ መንነት ስለ ዘይኮነ እሳ እውን ብዛዕባ ናይ ባዕላ መንነት ክትዛረብ ትጅምር። ኣብዚ ገዛ ዘለኹም ሰባት በዓል ትካላትን ሃፋትምን ክትኾኑ ትኽእሉ ኢኹም ትብል እሞ ኣነ እውን ጓል ሃፋትም እየ ነይረ። ናብዚ ህይወት ዝኣተኸዎ እውን ብኣፍቃሪ እየ ተሸይጠ እየ ትብሎም እሞ ብእውን እስካዕ መወዳእታ ቤተን ኣመንዝራታት መሰል ክትዋጋእ ቃል ተኣትው እሞ ሽዑ ናብ ገዛኣ መስከደት። ናይ ጋንጎ ዓቕሚ ሓያል ስለ ዝኾነ ብዙሓት ፖለቲከኛታት ናብ ገዛኣ ይኸዱ። ኣብ ቀረባ እዋን መረፃ ስለ ዝካየድ ድማ ሚእሳኺ ዘለዋ ኣጓላት ንቐስቀሳ ሃብኒ ንዓኺ እውን ምስቶም በዓል ስልጣናት ከላለየኪ እየ ይብላ። እቲ ዝገርም ነገር ድማ ብናይ ጋንጎ ሓገዝ እቲ ፖለቲከኛ ይስዕር እሞ ቃል ከም ዝኣተወላ ድማ ምስቶም በዓል ስልጣናት ከላለያ ይፅዋዓ እሞ ክእዳውንታ ንኣከበት ንሃለወት እውን ኣዝያ ስለ ዝሓዘነት ኸፍ ትብል እሞ እቲ ጋዜጠኛ እንታይ ኾንክ ምስ በላ ን15 ዓመት እዚ ቦታ ገዲፈ ከይዳ ኣይፈልጥን ናይ መጀመርታ ኣፍቃርየ እዩ እውን ኣብዚ ዝሸንደወኒ ከምዚ ዓይነት ክገብር እውን ሓሲበየ ኣይፈልጥን ትብሎ። ኣብዚ ሕጂ ሰዓት ግን ንእሳ ከምዚ ክትብላ የጥዕመላን ነይሩ። ኣብ ድሕሪታ እውን ኣዝየን ብዙሓት ኣመንዝራታት እያ ሒዛ ትጓዓዝ ነይራ። ሽዑ ጋንጎ ብዕድል ነቲ ፕሬዚዳንት ትረኽቦ እሞ ብእውን ኣመንዝራታት ሕጋዊ ንክኾና ትሓቶ። ምክንያቱ ናተን ስራሕ ሕጋዊ ተዘይኮይኑ ካብ መንበሪአን ከም ዝፈናቐላ እውን ትነግሮ። ሽዑ እቲ ፕሬዚደንት ልክዕ ኣለኺ እቲ ሰብ እውን ኣየፈናቕለክንን ድሕሪ ሕጂ ኣመንዝራታት ከም ሕጋዊ ኢኽን ክትውሰዳ ይብላ እሞ ሽዑ ጋንጎ ናይተን ኣመንዝራታት መሰል ኣኽቢራ እቶም ህፃውንቲ እውን ትምህርቶም ይቕጽሉ። ሽዑ እቲ ሕጊ ዋላ ተተኣወጀ ግን እቲ ህዝቢ ኣይተቐበሎን ነይሩ። ብኸምእታት እውን ንብዙሕ ዓመታት ይወስድ። ታሪኽና እውን ኣብዚ ይውዳእ። ቪድዮና ዝፈተኹሞ ድማ ንቻናልና ሳብስክራይብን ንቪድዮና ላይክን ምግባር ኣይትረስዑ። ኣብ ናይ ቐጻሊ ቪድዮና እስካዕ ንራኸብ ድማ ደሓን ጽንሑ።